ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ እዚኣ ተምፂኹምለይ ተኾይና ኣትየ ጴንጠ ኸውን እየ። ስነ ጥበባዊ እውን ኣብ ሰዓት እዚ ግን ብዘጋጠሞ ናይ ህይወት ጸገምን ከምኡ እውን ሕማም ሽኮርያ ኣብ ሕማቕ ኩነታት ይርከብ ኣሎ። ኣዴኻ ትናፍቕ፣ ኣቦኻ ትናፍቕ ገለ፣ እዚኣ ክሳደይ ካራ ኣትያትና ኣነ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማነትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን ይሰኣን። ብምቕፃል ናብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንፃወት፣ ክንዘናጋዕ፣ ክንመሃር፣ ኣብዚ ማሕበራዊ ሚድያ ሓደሽቲ ዘሎ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምእታና ግን ነሻነ ዝሓደሽ ዲኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበፅሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ክተወክመ ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ብዚኣ ንጀምር። ኣብ ኤውሮጳዊት ሃገር ላቲቭያ ኣጋጢሙ ዘሎ ኩነታት ኣብዚ ግዜ ኣዛራቢ እንዳኾነ እዩ ዝኸይድ ዘሎ። ዋሕዲ ናይ ደቂ ተባዕትዮ ኣጋጢሙ ኣሎ። ትፈልጥዎ ዓርክኹም እንተሎ፣ ማለት ኣነ እኮ ሓበሻ ንሓበሻ ክንዋሰብ ኣለና እየ ዝብል፣ ግን ትፈልጥዎ ዓርክኹም እንተሎ፣ ኣይ ዝዓርከይ ዝስ ወላ ሓበሻ ጓል ኣይትፈልጦን እያ፣ በቃ ሓዳርሲ ኣይሰልጦን እዩ ዝዓርከይ ትብልዎ ሰብ ተሎ እዛ ቪድዮ ስደድሉ፣ ናብ ላቲቭያ ገፁ ስደቱ ክኸይድ። ከምኡ ደቂ ኣንስትዮ ኣሕዋትና ከዓ ዘሸገረክን ሓውኽን እንተሎ ወይ ዘሸገረክን ሰብኣይክን እንተሎ ናብ ላቲቭያ ገፅክን ስደድኦ። መጀመርያ እታ ላቲቭያ ኣብ ኤውሮጳ ዘላ ሃገር እያ። ካብ ጀርመን እኳ 2 ሰዓትን ገለና ርሒቓ ዘላ። እንታይ ኣጋጢሙ እንተ ደኣ ኢልና፣ ዋሕዲ ደቂ ተባዕትዮ። ሕጂ እቲ ሽግር ዋሕዲ ደቂ ተባዕትዮ ዘጋጠመ ጉዳይ፣ እተን ደቂ ኣንስትዮ ኣዋልድ ጥራይ ስለ ዝወልዳ ኣይኮነን። እንታይ ደኣ፣ ሓደ እቲ ብዝሒ ናይ ደቂ ኣንስትዮ ቁሩብ ብዕፅፍታት ብዝሕ ዝበለ ፀኒሑ። ካልእ እቶም ዘለዉ ደቂ ተባዕትዮ ከዓ ቀልጢፎም ጠረብ፣ ቀልጢፎም ጠረብ ንዓዲ ዝገይሩ ኸዱ። ወልፊ ሽጋራ፣ ኣልኮል፣ ወዲ ኣልኮል፣ ገለ ስለ ዘሎ ብድኻም ልቢ ገለ ዝተተሓሓዙ እዮም። በቃ ኣልሕያ እና ኣልሕያ እዮም ስቕ ኢሎም ሕልክስክስክስ ገለ ዝብሉ እዮም። ብሕፅር ዝበለስ፣ በቃ ኣይነፍዑን። በቃ ሕጂ ኣወዳት ትዋሓድ ኣሎ እሞ ኣወዳት ንደሊ ኢና። እታ ዜና ብብዝሒ እያ ትዝርጋሕ ዘላ። ብኣምሓርኛ ኣላ፣ ብትግርኛ ኣላ፣ ብእንግሊሽ ኣላ። ኣነ ከዓ ከይሓልፎም፣ ከይሓልፎም፣ ናብ ላቲቭያ ገፅኩም ከይድኩም ሓዳር ትገብሩ። ሓቂ። ዋ፣ እሞ ከምኣ ኢልካ ደኣ ክትዕርባ እዛ ቪድዮ? ከምኣ ኢልካ እዛ ዓለም ክትዕርባ? እ? ኪድ እምበር ኣብኡ ገፅካ ሓዳር ግበር ዝሓወይ። እወ። ከይትሓልፈኩም ኢለ እዞም ኣሕዋተይ፣ ላይክ ኣይትረስዑ። እሺ ኣሕዋት፣ እዛ ቪድዮ ከም ዝረኣናዮ እዩ። ነሽነሽ ሓውና ብጣዕሚ ኢና ነመስግን። ምኽንያቱ ምስቲ ጽቡቕ ዝኾነ ሓበሬታ ኢኻ ሂብካና ብዛዕባ እዛ ዓዲ፣ ክንደይ ትርሕቕ ካብ ጀርመን ገለ መለ። ጽቡቕ ሓበሬታ እዩ። ብምቕጻል እዞም ኣሕዋተይ ጽቡቕ ዜና እዩ። ብሲንግል ብምዃን ዝተሳቐኹም ኣሕዋተይ ተሃሊኹም፣ ካብዚ ዝዓቢ ጽቡቕ ዜና ኣነ ክትሰምዑ ኢኹም ኢለ ኣይሓስብን ኣብ ህይወትኩም ብሉ። ስለዚ እዛ ዓዲ ከም ገለ ገይርኩም ናብኣ ንምእታው ፈትኑ። እሺ? ክንደይ መጽእ? ምምጻእ ኣቢኻ። እንታይ ምምጻእ ኣቢኻ? ቁሩብ ዶ ንጸበ? ንምንታይ ክንጽበ? ቁሩብ ተተዋህለልካ። ተተዋህለልካ? ኣታ እንታይ ኢኻ ትብለኒ ዘለኻ? በብቁሩብ ድየ ዝእከብ? ምስ መጸ ይምጻእ ኢለ ዶ ስቕ ኢለ ክነግረካ? እወ ንገረኒ። ክንደይ ገብረልካ? ንምዃኑ ክሰርሕ ዲኻ ወፊርካ? ኪድ ኮርናዕ። ሰብ ሎሚ ዝድንግጸሉ ዘይፈቱ ኩርናዕ ክብል ድዩ ደኣ ኮርናዕ ኢልኒ። ንመዘን ንብላልና ንመዘን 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 ንብላልና ንመዘን ንመዘን። ሸኽ ወደይ። ባባ ብታይ። ከመይ ውዒልካ? እግዚኣብሔር ይመስገን። ገለ ደጀን ወደይ ኣይረኣኻን? ኮለል ይብል ይህሉ እንጀራ ከኣሊ። ካብ ትማል ኣትሒዙ ገዛ ኣይኣተወን ኢላትኒ እታ ጽልልቲ ድዩ? እታ ሰበይትኹም ማለት ድዩ? ዋይ ወደይ። ደሓን ሻቐሉ። እዞም ድኻታት ጠፊእና ኣይንጠፍእ ኢልና። እንተወሓደ ምስ ጠመየ ክመጽእ። ካብ ገዝኡ ወጺኡ ሓዲሩ ዘይፈልጥ። ኣህ። ነቲ ገዛ ጭንቀት ክሓድሮ ምስ ጀመረ፣ ሸዋ ደገ ክሓድር ጀሚሩ ይኸውን። እሾኽ። ሰብ እንድሕር ይጭነቕ ኣሎ፣ ስምዒቱ ክትርድኣሉ ክትክእል ኣለካ። ተሕርቐኒ ኣለኻ። ይቕረ ግበሩለይ። ይቕረ ኾንካ። ስማዕ እስኪ፣ በዓል መን እዮም ኣዕሩኽቱ? ኣለዎ ድዮም ምስኡ ዝሽቅጡ? በይኑ ጀማሪ እንድዩ ዘሎ። እሞ እንዳ ፖሊስ ደኣ ከመልክት ክኸይድ እምበር ክሕብር። ክመጽእ እዩ። ንዓይ ከምኡ እዩ ዝረኣየኒ ዘሎ። ኣየ ናይ ቆልዓ ነገር። ከም ዝመጽእ ድዩ ዝረኣየካ ዘሎ? ባባ ብታይ፣ ዘይትዕረቑ። ሰበይተይ ኣብያትኒ እንታ እሸኸ ወደይ። እሞ ዋላ ምስ ካልእ ሰበይቲ ዘይትዕረቑ። እንታይ? ኣሕዋት፣ እዛ ድራማ ክውድእዋ ዝደልዩ ብዙሓት ኣሕዋትና ስለ ዘለዉ፣ ናታ ርእሲ ትፈልጡ ኣለኹም። ተዘይተጋግየ ብጣዕሚ ዝፍለጥ ፊልም እዩ፣ ግን ርእሳ ረሲዐ ኮይነ እየ። ርእሳ ኮመንት ጸሓፉልና፣ ናይዛ ፊልም ማለት እዩ። ኢላትኒ ነይራ። ኣይትናገሪ እኮ ብኣካል። ወላ ዴቭ ከምኡ ብል ነይሩ እኮ፣ ከምዚ ቲክቶክ ኣይኮነትን ብኣካል መራ እያ፣ ከምዚ ሱቕ በሃሊት እያ ገለ ብል ነይሩ ቀደም እኮ ዴቭ። ኣነ ኣብ ቲክቶክ መፅኤ ክሪኣ ተለኹስ ኣይፈልጣይ። ያ። ኣይፈልጣይ፣ ካልኢት እያ። ማንም ሰብ ይምስክረላ፣ እግዚኣብሔርን። እንታይ ሓበሻና ሽግር ኣለዎ። ጓልን ወድን እንተተረኺቦም በቃ ከምዚ ካሊእ ነገር በቃ ይገብሩ ኢሎም ጥራሕ ዝሓስቡ። እሱ እዩ ሽግር። ብሕውነት ከምዚ ኖርማል ምሕዝነት ክትዕልል ወይ ሻሂ ክትሰቲ ገለ ትራኸብ ኣይመስሉን እዩ በቃ። ኣይመስሉን። በቃ ዝኾነኒ ኪደ ሽግር ኣለና። ራይ መጀመርያ እንታይ ትበሃል ላብ ዳዲኑ ገዛ ስኸይድና። ኸይድና ላብ ገዛ ካብስ ተዓዲምና ኢና ኸይድና። ካብስ ንኣቲ ተለና ዝኾነ ወዲ ርኢና ኢና ኣቲና። ዝኾነ ኣብዚ ሼሪንግ እንዲ ኢትዮጵያዊ ዓብዪ ሰብኣይ ነገር እዩ ዕብይ ዝበለ እዩዋ። ኣውደ ኣመት ምድሪ እዩ። ካብስ ሽሮ ኢና ስራሕ ነይሩ ሰብ። ካብኡ ሳለለ ፀብሒታት ብዙሕ እያ ሰሪሓ ነይራስ ዙ ና እግሪ ገለገለስ እግሪ ፈትየ ገለ ኢላ ነይራስ ሓንቲ እግሪ መፅያስ ዋ ገለ ንብለና ኢና። ካብስ ዝሓንቲ እግሪ ገለ ፅብሒ ሕቢላስ ልዘምሓራይ ከይዳስ ቋንቋ ኣይትረዳዳእ ኢኻ ከይትግረም። ናይ ብሓቂ። ኣማርኛስ ወፍያ ባይ ይሕለፍያ ዓይነት ሰብ እያ ድኒ። ካብስ ከይዳስ ይሂ ይሂ ገለገለ ኢላ ዝምግቢ ማለት እዩ። ሂባቶ። እንካ ገለ ዝኾነ እሱ ልባዕሉስ ደስ ኢልዎ ሃመይ የመስግና ገለ ሕሰብ እዮ እሞ ካብኡ ግን ዝሰብ ዘሎ ካሊእ ከይድካ ብኣካል ትርእዮ እንተለካ ዝሰብ ካሊእ ኔኪ ደ ይርደእኪ። ያ ናይ ብሓቂ፣ ናይ ብሓቂ፣ ናይ ብሓቂ ምትሓው ያ ርዳኒ። እሶም ጥራሕ ብሰብ ኣይትገደሱ ማለት ዘሎ እዩ። እዋ ሓቆም እዮም፣ ሓቆም እዮም ኣሕዋት። ማለት ኣብ ሓበሻ ሲ ሓደ ወድን ጓልን እንድሕር ተተራኺቦም ግዴታ ካሊእ ነገር ዝገብሩ እዩ ዝመስለና፣ ይመስለና ሓቂ ምዝራብ። ሕዚ ሓቅና እኮ እዩ ክመስለና፣ ካብኡ ግን ዘይክኾን እውን ይኽእል እዩ። እሺ ከም ኣሕዋት ተራኺቦም ሻሂ ቡና ትፈላለ ኢኻ። ቻው ዝሓፍተይ፣ ቻው ዝሓወይ። ሓወይ፣ ምንጪ ሕጉስ ሓዳር እንታይ ከም ዝኾነ ትፈልጥ ዶ? ሓራይ በል ሕዘኒ ክነግረካ። ቀዳማይ፣ ንሰበይትኻ ምስ ካልእ ጓል ሄዋን ፈጺምካ ኣይተወዳድራ። ካብኣ እትበልጽ ንዓኻ እትበቅዕ ሰብ እንተትነብር ነይራ፣ ኣምላኽ ንዓኣ ምሃበካ ነይሩ። ካልኣይ፣ ሕያዋይን ሰናይን ሰብ ኩነላ። ምሳኻ ንኽትነብር ክንደይ ዋጋ ከም ዝኸፈለት ዘክር። ጨካንን ቁጥዕን ኣብ ትኾነሉ እዋን ብውሽጣ ከም እትጉዳእ ፈሊጥካ ልኡም ኩነላ። ሳልሳይ፣ ሕጂ ሓደ ኣካል ምዃንኩምን ካብ ኣምላኽ እተዋህበትካ ደጋፊትካን ምዃና ኣሚንካ ካብኣ እትሓብኦ ምስጢር ኣይሃልኻ። ራብዓይ፣ ህይወታን ጽባቐኣን ውሉድካ ክትስከም ኣብ ዋጋ ዕዳጋ ከም ዘእተወት ዘክር። ብዛዕባ ቅርጺ ኣካላታ ኣሉታዊ ቃላት ካብ ምውጻእ ተቖጠብ። ብዓቢኡ ንሳ ህያው ነብሲ ደኣ እምበር ስጋን ደምን ጥራይ ከም ዘይኮነት ኣይትዘንግዕ። ሓምሻይ፣ በይንኹም ኣብ ትኾኑሉ እዋን ይኹን ኣብ ቅድሚ እኩብ ሰባት ድምጽኻ ኣውጺኻ ኣይትግንሓያ። ዘየሰማምዕ ጉዳይ እንተ ደኣ ሃልዩ ኣብ ብሕት ዝበለ ቦታ ክትፈትሖ ፈትን። ሻድሻይ፣ ንዓኻ ንደቅኻን ቤተሰብካን ስለ እትገብሮ ኩሉ ናይ ምስጋና ኣድናቖት መግለጺኻ ኣይተውሕደላ። እቲ ምንታይሲ ነዚ ክትገብር ብዙሕ መስዋእቲ ስለ እትኸፍል። ሻብዓይ፣ ኩለን ደቂ ኣንስትዮ ሓደ ዓይነት ክእለት ኣሰራርሓ ምግቢ ከም ዘይብለን ተገንዚብካ ንእተቕርበልካ ምግቢ ንኣደላ። ኣብ መዓልቲ ንሰለስተ ግዜ፣ ኣብ ዓመት ን365 መዓልትታት ንብዙሕ ዓመታት ክትክሽን ቀሊል ከም ዘይኮነ ተረዳእ። ሻምናይ፣ ደቅኻ ቅድሚ በዓልቲ ቤትካ ኣይትስርዓዮም። ንሳ ሰበይትኻ እያ፣ ምሳኻ ኸኣ ሓደ ኢኹም። ስለዚ ቅድሚ ስድራኻ ክትስራዕ ይግባእ። ትሽዓተ፣ ኣብ መንፈሳዊ ዕቤታ ኣዝዩ ጽኑዕ ዝኾነ ወፍሪ ግበር። ናብ ፈጣሪኣ ከጸግዓ ከቕርባ ዝኽእል መጽሓፍቲ፣ ዝስምዑ፣ ዝድመጹ ካልእን ገዚእኻ ሃባ። እዚ ንዓኣ ክትገብሮ እትኽእል ዝዓበየ ነገር እዩ። እቶም ዝተመርዓኹም እግዚኣብሔር ሓዳርኩም ይባርኽ። እሺ ኣሕዋት፣ እዚ ቪድዮ ከም ዝረአናዮ እዩ ማለት ጽቡቕ ምኽርታት ሂብና ዝሓውና፣ ብፍላይ ድማ ኣብ ሓዳር ንዘለኹም ከመይ ጌርካ እቲ ሓዳር ጽቡቕ ዝኾነ ግዜ ክጸንሕ ከም ትገብሮ፣ ብፍላይ ድማ ብወዲ ወገን ማለት እዩ። ብምቕጻል ኣነ ሓንቲ ሓሳብ ኣላትኒ። ብፍላይ ድማ ተተመሪዕኻ ሲ ከምዚ ኢልካ ንሰበይትኻ ክትደርፈላ የብልኻን። ሓደ ዓብዪ እንታይ ሽሙ እዩ ንረእዮ። ፍቕሪ ጥዒሙኒ ካብ ትማሊ ሎምስ እናገደደ፣ በልኒ ሓደ ዲድልዲድልደደ እንተወሓደ ኣካላትክስ ተላሚደ፣ በል ይብለኒ ሓደ ሓደ ትጨናኽስ ተላሚደ፣ በል ይብለኒ ሓደ ሓደ ሕቑፍ ስዕም ተላሚደ፣ በል ይብለኒ ሓደ ሓደ። ዝሓወይ ድምፅኻ ብጣዕሚ እንድዩ ጥዑም፣ ብጣዕሚ እዩ ጥዑም። ካብኡ ግን ተዘይትደርፈሉ ከዓ ይምረፅ። በይዛ ካብኡ ቀፃሊ ከይትደርፍ ከም ሓወክ ማዕረግ። ንስኺ ኸ ተመሪዕኺ ዶ? ኣይተመርዓኹን። እንታይ ትዛረቢ ኣለኺ? ወላ ኣነ ኣይተመርዓኹን፣ እስካብል እኮ እየ ዘለኹ። በቃ፣ ሕጂ እምበር ንምርዓው ኣነ። ጽቡቕ፣ ከምኡ ንግበር በሊ። እወ፣ ከምኡ ንግበር እወ። ሕራይ። ጓል ክንደይ ትኾኒ? ሕጂ ደኣ 12 ረጊጸ። ዋይ፣ ጽቡቕ፣ ጽቡቕ። ከምኡ ግን ኣይትመስልን ኢኺ። ንስኹም ከ ክንደይ ዲኹም ጌርኩም? ሸሞንተ፣ ሸሞንተ እየ ገይረ። እወ። ኣቲ ርግበ! ንምንታይ እንጀራ ቀርብላ እዛ ሰበይቲ ጋሻ ዲኺ? እወ፣ ጋሻ እንዲ። ደሓን ንዕልል እንዶ ስቕ ኢልና። ሕራይ። ቀስ ኢላ ባዕላ ትምጻእ። ጽቡቕ። እወ፣ ቀስ ኢላ። ኣነሲ ቁድም እንታይ እዩ ዝከረኒ? እወ። እቲ ቆልዓ ከለኹ፣ እወ። ትምህርቲ ሊቅ ኢኻ ኔርካ ኢኻ እዮም ድብሉኒ። እወ፣ ወዲ 8 ዓመት ከለኹምሲ ሊቅ ኮንኩም። እወ። ሊቅ ኢኻ ኔርካ እዮም ድብሉኒ። ደሓር እወ። ነዚ ምህሮ ስተይ፣ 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 ስተይ ኣቢለዮ። ካብ ቀዳማይ ሓፍ ቢሎም 12 ክፍሊ የእትዮምኒ ይበሃል። እወ፣ ከመይ ዲኹም? እወ። በጺሕኩሞ ትኾኑ ኢኹም ይበሃል። ንስኹም ደኣ። እወ፣ እወ፣ እወ። እዋይ፣ ኣታ ኣምላኽ። ጠሚኺ ዶ? ኣይጠመኹን። እንጀራ ክብላ ኢለ እየ፣ ነዛ በዓልቲ ቤተይ እንጀራ ከምጸልኪ ኢለ እየ። ሕራይ፣ ደሓን ብሓንሳብ ጋሻ ክቡር እዩ፣ ጋሻ ክቡር እዩ። እወ፣ ሓቅኹም። እወ። እዋይ፣ ባዕልኻ ትርኢ ኣለኻ፣ እንታይ እሞ ክብል እየ ወደይ? ወይ፣ ኣታ ኣምላኸይ፣ እንታይ ገይረካ እየ? እዚ ዘለናዮ ገዛ ድዩ ወላ ሕክምና እዩ? እዚ ገዛ እዩ፣ ገዛ። ገዛ እዩ ምሽ? እወ። እወ። ሕክምና ኣይፈቱን እየ ኣነ። ባህ ኣይብለንን እዩ ሕክምና። እወ፣ ደሓን። ኣይትኸዱን ኢኹም ሕክምናስ? ንህበል፣ መጻኹ፣ መጻኹ። ናበይ ደኣ? ደቂሳ እንድያ ትህሉ፣ ኣበራብር ኣቢለስ እንጀራ ቀርብላ እዛ ጋሻ። ደሓን፣ ደሓን። ባዕለይ እትው ኢለሲ፣ ባዕለይ ስራሕ ኣቢለ ጸዕደ እየ። ጽቡቕ፣ ከምኡ ቡን ከኣ ገብረልኩም። ጽቡቕ፣ ከምኡ እንተገይርካ ከኣ ጽቡቕ፣ እወ፣ እወ፣ ጽቡቕ፣ ከምኡ ገይረ ባዕለይ ቡን ቀሪበ፣ ጸብሒ ሰሪሐ። ኣሕዋት፣ ኣነ ተረደእትን እዛ ፊልም ማለት እዩ። በዓል ቤተይ ከልዕላ ዝብልዋ ዘለዉ፣ እሳ ባዕላ እያ በዓል ቤቶም። እሶም ኣሪጎም ድዮም፣ ሃሲሶም ድዮም፣ እንድዒ፣ እሰይ ንበዓል ቤቶም ዘመኑ እዮም። በቃ፣ ጽቡቕ። ኣትሪኺ፣ ምሳኺ እንተደመርዑኒ፣ ሰላም ምረኸብኩ ነይረ። እንታይ ትሪኣ እዛ ሰበይቲ? እዚኣ በዓልቲ ቤተይ እንድያ። እዋ፣ እሞ በዓልቲ ቤትኩም ደኣ ተመርዒኹም ማለት እንድዩ ተመርዓኹም ትብሉኒ ደኣ? ተመርዐ ድየ? በዓልቲ ቤትኩም ተኾይና ደኣ በዓልቲ ቤትካ ተመርዒኻ ዲኹም ተምጽኣ? ዋ፣ ኣንቲ ክንደይ ሕቶ ትፈትዊ እኮ ጓለይ። መርዓይ ኣይዝከረንን እዩ ሓቂ ዘረባ፣ ግን ሰበይቲ ከም ደላሃኒ ቆቁሩብ ይዝከረኒ እዩ። ደሓን፣ እንድሕር ሰበይቲ ከም ዘላትኩም ቆቁሩብ ዘኪርኩም፣ እቲ መርዓ ኸኣ ቀስ ኢልኩም ትዝክርዎ ደሓን። ሕጂ ደሓን እታ ሰበይቲ ተተስእዋ፣ ባዕለይ እዛ ቴሌቪዥን እሞ ትወድእ፣ እዛ ፊልም ደላ ንረኣያ። እወ። ብድሕሪኣ ባዕለይ ጸብሒ ሰሪሐ ባዕለይ ቡን ክገብረልኩም እየ። ኣይትጨነቑ። ሃለፍ ከዓ ኢልና ሓቂ ዘረባ ሃለፍ። መዓስ ዲኹም በሊዖም? ዋይ ቀቲላትኒ እንድያ ደላ ሰሙን ገይረ ኣለኹ እኽሊ ካብ ደይለክፍ። ዋይ። ሰሙነይ፣ ሰሙነይ። ሓቅኹም ሕማቕ እንድየ ደሎ። ሽዑ ባዕለይ ጸብሒ ስራሕ ኣቢለ እዚኣ ክቐርበልኩም። በቃ ቀርብለይ እስኪ። ድባ ይፈቱን እየ፣ ድባ ከይትገብሪ። ደሓን። እወ፣ ድባ ካልእ ጸብሕታት ስራሕ ኣቢለ ኣብዚኣ ቅርብ ከብላ እየ። ሕራይ። ሽዑ ብሓንሳብ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም እስኪ ብዝርዝር ንጀምር። ሓገዝ ንስነ ጥበባዊ ኣወል ህያቡ። ሰላም ኣብ መላእ ኩርናዓት ዓለም ትርከቡ ወገናትና ኩላትኩም፣ እዚ ትርእይዎ ዘለኹም ሓውና ኣወል ህያቡ ይበሃል። ኣዝዩ ብሉጽ ደራስን ዳይሬክተርን ናይ ኤርትራ ፊልምታት እዩ። 42 ፊልምታት ዘፍረየ ስነ ጥበባዊ እውን ኣብ ሰዓት እዚ ግን ብዘጋጠሞ ናይ ህይወት ጸገምን ከምኡ እውን ሕማም ሽኮርያ ኣብ ሕማቕ ኩነታት ይርከብ ኣሎ። መንበሪ ገዛ የብሉን፣ ኣብ ጎደና እዩ ዝሓድር ዘሎ። ኣዝዩ ኣዝዩ ብዙሕ ጸገማት ኣጓኒፍዎ ኣሎ። ብሰዓት እዚ መንእሰይ ብዙሕ ነገር ክገብር ምተገበአ፣ ግን ብናይ ጥዕናዊ ጸገማትን ብናይ ናብራ ጸገምን ስደት ተደሚርዎ ኣብ ከቢድ ኩነታት ወዲቑ ኣሎ እሞ ኢድ ኢድካ እንዳበልኩም ክትሕግዝዎ ብሽም እግዚኣብሔር ኣምላኽ ንምሕጸነኩም። ናቱ ዘሎ ዕላማ ተሓኪሙ ናብቲ ናይ ንቡር ህይወቱ ተመሊሱ ከም ብሓድሽ ስርሑ ንኽሰርሕ ዝደሊ ዘሎ እሞ ኩላትኩም ኢድ ኢድካ ክትብሉ ብሽም እግዚኣብሔር ኣምላኽ ይምሕጸነኩም። ንዝያዳ ግን ክብለኩም ዝደልየ ነገር ኣሎ፣ ስምዕዎ። ሰላም ክቡራት ተዓዘብተይ፣ ኣነ መንእሰይ እየ፣ ክሰርሕ ግባእኒ፣ ዓቕሚ እውን ኣለኒ፣ ክጽሕፍ እኽእል እየ፣ ካልእ ነገር ክገብር እኽእል እየ። ግን በቃ ሞራለይ ወዲቑ ክሰርሕ ኣይከኣልኩን፣ በቲ ናይ ጥዕና ጸገም፣ በቲ ኸኣ ኩሉ ነገር በቃ ተስፋ ቆሪጽኒ፣ እቲ ጎደና ምድቃስ ገለ ሓይሊ የድክመኒ ገለ ስለ ዘሎ ክሰርሕ ኣይከኣልኩን። በቃ ዓቕምኹም ሓግዙኒ። ሓግዙኒ ክብል ኣይግባእንን ነይሩ። በቃ በቲ ሽኮር፣ በቲ ኩሉ ነገር። ሕጂ ንባዕሉ መድሃኒተይ ራእይዋ፣ እዚኣ ተሪፋ ኣላ። ናይ ክልተ መዓልቲ እዩ ዘለኒ መድሃኒተይ። 4600 እየ ነዚኣ ጥራሕ ዝገዝኣ። ናይ ክልተ ሰሙን ማለት እዩ። ኩሉ ነገረይ ሕማቕ ስለ ዘለኹ ዓቕምኹም ሓግዙኒ። እዚ ኩሉ ጸገም ከም ተገልጸልኩም ዝጸንሐ እዩ። ክሳብ ሰዓት እዚ ከዓ ብኣሕዋቱ ብኣብ ጎኑ ዘለዉ ኣርቲስትን ብካልእ እንዳተሓገዘ ከይድ ጸኒሑ እዩ። ኣብ ሰዓት እዚ ግን ዝለዓለ ሕክምና ክረክብ ስለ ዘለዎ እቲ ዝሕተቶ ዘሎ መጠን ገንዘብ ከዓ ምስ ናይ ናብራን ምስ ናይ ሕክምናን ሓዊስካ ብዝሕ ዝበለ ስለ ዝኾነ ኢና ሓገዝ ንሓትት ዘለና። ስለዚ ብዝከኣለኩም መጠን ኢደ ኢድካ ኢልኩም ካብዚ ሓገዝ ኣዋፂና ካብዚ ዘለዎ ጸገም ከነውፅኦ ብሽም እግዚኣብሔር ኣምላኽ ንምሕፀነኩም። እሺ ኣሕዋት፣ እዚ ቪድዮ ከም ዝሰማዕናዮ እዩ። ብዓብዩ ነዚ ሓውና፣ ነዚ ሓሚሙ ዘሎ ሓውና ፈጣሪ ምሕረቱ ከውርደሉ ይምነ። ብምቕጻል ድማ ዓቕሚ ዘለና ሰባት ዋላ ዓቕሚ ኣይሃልየና ብተወሰነ ዓቕሚ ነዚ ሓውና ንብፅሐሉ ክለኩም ይደሊ። እሺ ኣሕዋት፣ ኣውሳይዱና ኣሎ ሜሪ ሓቀኛ ሰብ። እሺ። ምድርን ሰማይን እንተተላገበ ብለካ ኣለኹ። ኣነ ናብ ኤምባሲ ህግደፍ ከይደ ናይ ጣዕሳ ኣይሓትኒ። እዚኣ ተሓኒቐ ክመውት ኣለኒ። ብፍጹም። ገዛ ግደፎ፣ ገዛ ክትሰርሕ ገለ። እቲ ዝዓበየስ ስድራኻ እንድዩ፣ ስድራኻ እዩ እቲ ዝዓበየ መቸም። ኣዴኻ ትናፍቕ፣ ኣቦኻ ትናፍቕ ገለ። እዚኣ ክሳደይ ካራ ኣትያትና ኣነ ናብ ህግደፍ ተጎምቢሐ ጫማ ኣይልሕስን። ዓደይ no matter when ክኣትዋ ምዃነ ይፈልጥ። ሓደ መዓልቲ ማለት እዩ። እቲ መንግስቲ እንድሕር ለውጢ ገይሩ፣ እቲ መንግስቲ ጥዑይ ተኾይኑ፣ ነታ ዓዲ እንድሕር ፈቒድላ፣ it's not about me፣ ብዛዕባ ኣይኮነን እቲ ዘረባ። ብንኡሰይ እኮ ኣነ ናብዚ ተቃውሞ መፅእ። እንታይ ዘዛርብ ኣለኒ ካብ መጀመርታ? ግን ናይ ሓፋሽ ሕቶ እዩ ዘለና። ንሕና ከምቶም በለፀኛታትን ለኻብጥን ሰረቕትን ኣይኮንና። ንውልቀ ረብሓ ክንብል፣ ኣነ ንውልቀ ረብሓ ህግደፍ እሞ ካባይ ዘይሕሹ ነፋጣት ተዛሪቦም ክምጉቱ ዘይክእሉ ሒዙ እኮ እዩ ዝሓድር። I wish ኣነ ከም ዝብሎ ዘለኻ ናይ ጣዕሳ ካብ ምምላእሲ ኣብዚ ደጋፊ ህግደፍ ኮይነ ዝረብሖም በዝሓኒ ነይሩ ንዓይ by the way። ንዓይሲ ንረብሓ ዋላ ንዓይ ንፐርሰናል። ሕቶና ሕቶ ሓፋሽ እዩ። ቃልስና ቃልሲ ሓፋሽ እዩ። እምበር ብዛዕባ ውልቀ ኣይኮነን። ብዛዕባ ውልቀ ዳ እንታይ ነጋሽ ኣሎ ኣብዚ መዓት ሰባት ንብል ኣለኻ። እዞም ኩሎም ኣብ ዘሎስ ናይ ጣዕሳ መሊእካ ከይቀዛ እቲ ኢዚ እንድዩ። ብጣዕሚ ኢዚ እኮ እዩ። ግን ኣየድልየናን እዩ። ንስኻ ጥዕመካ ኣሎ፣ ኣነ ክጥዕመኒ ኣለዎ። ጴንጠ ዘለኹም ግን እንታይ ዓይነት ሰብኣይ ክረክብ ትጽልዩ ኢለ ክነግረኩም ሕጂ። ሽኮሪና ማለት ሲ እንታይ ውሽጣዊ ጽባቐ ክህልዎ ኣሎ፣ ኩሉ ክህልዎ ኣሎ። ድሓን ጋቤ ዓይንኻ እንታይ ድራራ ሽኮሪና ክኾን ኣለዎ ማለት ሲ ክትወፅእ ከለኻ ኣብዚ ጎንኻ ጌርካስ ድሓን ደይኽፍእ ደይኽፍእ ቸኮሌት ገለመለ በቃ ዝናጥ ጭሕሙ፣ ናይ ጭሕሙስ ድሓን ዝኾነ ኾን ጉርሽ ተለዎ ከዓ ማለት ሲ ቅይረኒ ትኽእል ማለት ሲ ምሻሎ ቅይረኒ ትኽእል ኣዘናንጥ ተብለኒ ደዛውረኒ ገለመለ ካብኡ ንላዕሊ ሳይ ምሻሎ ከየተበዚሑስ ተተጋኒኑ ዝደልዮ ድልየተይስ ብዙሕ እንድዩ። ሃፍታም ዊክኤንድ ዊክኤንድ ደዛውረኒ ገለመለ ተዛውረኒ እታ ነብሰይ ክትሕፀብ ከለኹ ለሽነይ ገለመለ ድለኻኽየኒ ገለመለ ምሳይ ነብሱ ድሕፀብ ኣታ ሮማንቲክ ዝኾነ በቃ ሰልፋዕ ዘይኮነ በቃ ውዱእ ውዱእ ድለይለ ውዱእ ጸሊኹም ተምፅለይ። እሺ፣ እሺ። እዚኣ ተምፂኹምለይ ተኾይና ኣትየ ጴንጠ ኸውን እየ ኣደይ መዓረይ። ኣሕዋት በቃ ከምዚ ኮይኑ ሃይማኖት ንምቕያር እዚ ዝጎርለይ ካብኡ ከኣትየ እሺ ናብዛ ሃይማኖት እዚ ትበሃል ናብዛ ሃይማኖት እዚ እቶ ተኢሎምኻ ብዚ ከዓ እዚኣ ጎርለይ እዚኣ ተኾይና ከኣትየ በቃ ኣብ ናይ ሃይማኖት ከምዚ ኮይኑ ቀለብ ኢልካ ምቅያር። ብምቕፃል ንሞኒካ ሓፍትና እታ ዝበለትኩም ዓይነት ወዲ ኣልሹላ ኣይ ኣልሹላ በይዛኹም ብፅሑላ። እሺ ኣሕዋትና ልምዓት ቪድዮና ነዚ ይመስል ነይሩ። ክሳብ ሕዚ ዝረእኹም ሰባት ሃሊኹም ብጣዕሚ ዝፈትወኩም ብጣዕሚ ዘመስግነኩም። ኣብ ቀፃሊ ብካሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።